ከመይ ኣለኹም ሽኮሪናታት ዝኾንኩም ህዝበይ? ዌልከም ባክ ማለት እዩ። ኣብ ኩልኹም ኢንጆይ ትገብርዎ ሰንበት መዓልቲ ማለት እዩ። ኤን ሎማዓንቲ ከዓ ብሓድሽ መደብ ብሓድሽ ኣርእስቲ ሒዝናልኩም መፂና ኣለና ማለት እዩ። ናይ ሎማዓንቲ ሓደ ደራፋይ ዝጠፍአ ነይሩ ማለት እዩ። ሕጂ ኣበይ ኣሎ፣ ከመይ ዓይነት ላይፍ ስታይል ኣሎ፣ ኣበይ ሃገር ከ ይነብር ኣሎ፣ ከምኡታት ብዛዕባ ባክግራውንድ ናቱ፣ ብዛዕባ ሙዚቅኡ ከዓ ማለት እዩ። ኦፍ ኮርስ ክንዛረብ ኢና ማለት እዩ። ንኸይድ ናብታ ቪድዮ። እዚ ኣርቲስት እዚ ቢንያም ተስፋይ ዝበሃል ትፈልጥዎ ትኾኑ ኢኹም፣ ገሊኹም ግን ዘይትፈልጥዎ ትኾኑ ኢኹም። ሓንቲ ብሓንቲ ደርፊ ተፈሊጡ ብዙሕ ማለት እዩ። እታ ደርፊ ድማ ብናይ በራኺ ገብረመድህን ማለት እዩ። ብኡ እያ ግጥሚ ነይርዋ ማለት ብናቱ እዩ ግጥሚ ንዑ ሂብዎ ማለት እዩ። ንቢንያም ተስፋይ ሂብዎ። ኤንድ ያ እዛ ደርፊ እዚኣ ብዙሕ ተፈሊጡ ኣብ 2010 እያ ወፂኣ ነይራ ማለት እዩ። ዘይትፈልጡ ትኾንኩም። ኤንድ ያ ብኣ ተፈሊጡ፣ ብዙሕ ተፈሊጡ፣ ግን ካብኡ ንንዮ ወላ ሓንቲ ደርፊ ይውፅእን ማለት እዩ። ነዊሕ ገይሩ ካብ ዘይወፅእ ደርፊ ግን ሎሚ ሓድሽ ቻነል ከፊቱ ማለት እዩ። 3 ዓመት ይገብር ካብ ዝኸፍት ማለት እዩ። እታ ቻነሉ ኣብ ሽወደን እዩ ዝነብር ዘሎ። ዘይትፈልጡ ትኾንኩም ከመይ ገይረ ፈሊጠ ተልኩም ከዓ ምናልባት ኣብቲ ቻነል ተኸይድኩም ናቱ ሎኬሽን ክርእየኩም ክእል እዩ ማለት እዩ። ብናቱ ባክግራውንድ ቻነል ኣቲኹም ማለት እዩ። ኣብ ስዊድን ከም ዝነብር ዘሎ ይነግረኩም። ኢንስታግራም ኣለዎ። ብኢንስታግራሙ ኣይ ቲንክ ናይ ሞደል እዩ። እንተሪኢኹሞ ናቱ ፊዚክ፣ ናቱ ክሳይ፣ ናቱ ለውጢ ኣብ ነብሱ ዝገበሮ ከዓ ብጣዕሚ ዲፍረንት ማለት እዩ። ካብዚ ናብዚ ክኸይድ ከሎ ሲ፣ ዩ ኖው፣ እቲ ዲፍረንት ትርእይዎ ኢኹም ከመይ ዲፍረንት ከም ዝኸደ ማለት እዩ። ኣብ ኢንስታግራሙ ልዕሊ 12,000 ማለት እዩ ፎሎወርስ ኣለዎም። ኣብኡ ከዓ ብዙሕ ናቱ ላይፍ ስታይል፣ ናቱ ዋይፍ፣ ናቱ ክሳይ ገለመለ ማለት እዩ የውፅእ ማለት እዩ። ኤንድ ያ ብጣዕሚ ላይፍ ናቱ ኣለዎ ዝኸይድ ማለት እዩ። ሙዚቃ ከዓ በቲ ጎኒ ጎኒ እናገበረ ማለት እዩ ሙዚቃ የውፅእ እዩ። ኤንድ ብሓባር ኩላና ክንሪኦ ኢና ብሓንሳብ ኣብ መወዳእታ ማለት እዩ። ቅድሚ ምጅማርና ግን ንሱን ሰበይቱን እያ ትኸውን ዘላ ማለት እዩ። ንሶም ኣሳ ጠኒሳ ነይራ፣ ባችለርስ ዳንስ ድዩ ገለ ከምኡታት ዝበሃል ዘውዕልዎ ናይ ክሳይ ኣውዒሎሞ ነይሮም ማለት እዩ። እሱ ብጣዕሚ ቢዩቲፉል ክትርኢ። ከምዚታት ላይፍ ስታይል እዩ ዘለዎ ማለት እዩ። ኣብዚ ደረጃ በፂሑ ናብ ኤሮጳ ወፂኡ ካብ ኤርትራ ማለት እዩ። በታ ሓንቲ ደርፊ ግን ዝፍለጥ ስጋ ሕጂ ብዙሕ ደርፊ ኣይ ከም ዝፍልጥ ወይ ዝተረኣየሉ ብዙሕ የብሉን ማለት እዩ። ግን ንሕና ብሬክዳውን ክንገብር ኢና ኩለን ዘውፅአን ማለት እዩ። ድሕሪ እቲ ዕንበብ ማለት እዩ ብሓባር ክንርኢ ኢና ማለት እዩ። ከመይ ስጋ ሕጂ ሙዚቃ ኣለዎ ድዩ ምስ ናቱ ወይስ የብሉን? ብሓባር ክንርኢ ኢና። ንኸይድ ናብታ ቪድዮ። ለማ ተዓሊ ተዓሊ። ሞናሊዛ። እንቴልናየ ዓቕላ ጸቢብዋ። በዚ ኣይተፈሊጡ። ኣቦኻ ክእዛዝ ሰሚዐ ዶ ወይ ነገሮም ዶ? ኣበይ ጠፊኣ ኢሉ ክቐጽዓኒ ኸሎ ተናግፍኒ ዶ ኣደይ ብተሎ? ናብራ ዝወሰዳ እንታይ ከይብሉኻ ዳርጋ ሓሎም ዶ ውሑር ኣጆኻ። ባዕልኺ ንገርዮም ኣነስ ፈሪሐ። ፋሕ ኢልካ የለን ሓይሊ ኮይና ንሕበር ኣንጻር መላኺ ክሳብ እታ ዝባደመት ዓዲ ከነድሕን ኣለና እንድዩ ሕድሪ። ኦ፣ ኦ ንበሎ ንምልኪ፣ ኦ፣ ኦ ንበሎ ንምልኪ ስልጣን ኣባና ህዝቢ። ኦ፣ ኦ ንበሎ ንምልኪ፣ ኦ፣ ኦ ንበሎ ንምልኪ ስልጣን ኣባና ህዝቢ። ኣንቲ ድምቕቲ ኮኾበይ፣ ኣንቲ ድምቕቲ ኮኾበይ፣ ኣይከኣልክዎን ናፍቆትኪ፣ ተመለስ እባ ይኣክል፣ ግዜ ኸይድኒ ከስተንትን፣ ተስፋ ኮይኑ ዘይኣክል። ወፎይ ኣባይ ፍቕሪ እምነታ ዓለም ኮንቶ፣ ዓለም ኮንቶ፣ ነቲ ፍቕርናስ ነበረያ ዝገበረቶ። ካብ ውሽጥና ደኣ ዛንታና ዘይትቕስቅስ፣ ብናፍቖ ዝሳጸየ ልቢ ክትፍውስ። ሎሚ እውን ንጽባሕ ንስና ካብ ኮና፣ ነበረ ካብ ኮነ ጉዕዞ ናይ ህይወትና። ብዘየገድስ ናይ ምፍልላይና ጠንቂ ከም ንናፍቕ ፍርቂ። ኦ፣ ሓድሽ ስታይል። ኦኬ። ዋና ነብሱ በዚሑ ኢልዎ ሰጊሑ ደፋር ዶ ኣይ ስኢኑ ጅግና ፍቕሪ ተጋግየ ኣይ በሃሊ። ወል፣ እዚኣ ነይራ ማለት እዩ። ኣይ፣ ኩልኹም ኢንጆይ ጌርኩማ ክትሪእዎ ኢኹም። ነብሱ እዩ ስጋ ሕጂ ዝረኽባ ዘሎ ኣብ ሙዚቃ ዓለም። ኣይኒ ስታይል ምስኡ ዝኸይድ፣ ኣይኒ እዩ ንሰብ ኣትራክት ዝገብሮ ገለ መለ። ስጋ ሕጂ ዝረክብ ዘሎ ይደሊ ኣሎ። ካብቲ እሱ ዝፍትን ዘሎ ካልእ ዲፍረንት ስታይል ማለት እዩ። ኣለዎ እቲ ስታይል፣ ንክደርፍ፣ ንክሳይ ነብል፣ ኣሬንጅ፣ እቲ ቪድዮ ክሊፕ ክሊን እዩ፣ ገለ መለ። እሱ እቲ ገለ ዓይነት እዩ፣ እቲ ናቱ ገለ ዓይነት። ዋላ እኮ እቲ ናቱ ቻነል ናይ በይኑ ምውፅኡ፣ ነታ ቻነል ከዓ ካብ ዜሮ በይኑ፣ ናብ ላዕሊ ደረጃ ከብፅሓ ምፍታኑ ብሙዚቃ ብጣዕሚ ገለ ዓይነት እዩ። ቢኮዝ ብዙሕ ኣይኮናን ኤርትራውያን ከምኡ ንገብር ማለት እዩ። ብናህና ቻነል ምሻሎ ብናይ ካልእ ካምፓኒ ቻነል ጌርና ኢና ንጥቀም ዘለና ማለት እዩ። ንሱ፣ ከቢድ እዩ፣ በይንኻ ካብ ዜሮ ጀሚርካ ናብ ላዕሊ ክትኸይድ እዩ። እሱ በይንኻ ክትገብር ከምኡ ብጣዕሚ ከቢድ እዩ። ግን ይፍትና ኣሎ፣ ናቱ ስፖርት፣ ገለ መለ ናህና ስፖርት ንዑ ክንህቦ ብጣዕሚ ገለ ዓይነት ማለት እዩ። ግን ያ፣ እዚ ወዲ እዚ ከምዚ ላይፍ ስታይል፣ ከምዚ ሙዚቃ ኣሎ ማለት እዩ። And ከምዚታት እንድሕር ደስ ብለኩም እንተኾይና እዛ መደብ እዚኣ ማለት እዩ፣ ሜክ ሹር ላይክ ወይ ኮመንት ግበሩ ማለት እዩ። ናይ ካልእ ኣርቲስት እዩ፣ ናይ ገለ መለ፣ ዝመፅእ ዘሎ ኔክስት ታይም፣ ኣይ ሆፕ ናይ ካልእ ኣርቲስት ሒዘልኩም ክመፅእ፣ ተስፋ ምነ። ግን ናይ ሎማዓንቲ እዚኣ ነይራ። ያ፣ ብሩኽ ሰንበት። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።